بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ናይ ታሪክ ናይ ኣደም ዓለይሂ ሰላም ወይ ቅሰት ኣደም ዓለይሂ ሰላም መበል ካልኣይ ክፋል ክንቅጽል ኢና። ኣብ ዝሓለፈ ክፋል ቁጽሪ 1 ማለት እዩ፣ ብዛዕባ ኣደም ዓለይሂ ሰላም ከመይ ኢሉ ከም ዝተፈጠረ፣ ረብል ዓለሚን ክፈጥሮ ከሎ እንታይ ከም ዝበለ፣ መላኢካ እውን እንታይ ከም ዝበሉ ገሊጽና ነርና። ድሓር ከኣ ብተፈላለየ መንገዲ ንኣደም ዓለይሂ ሰላም ረቢ ኣኽብሮት ከም ዝገበረሉ ገሊጽና ማለት ኢና። በቲ በፋጣጥርኡ ብኢድ ኣላህ ስብሓን ወተዓላ ከም ተፈጠረ፣ እንደገና ሩሕ ናሃቱ ካብ ናይ ፈጣሪ ሩሕ ከም ተዋሃብና፣ ካልኣይ ከዓ እንደገና ከዓ ብዝበለጸ መልክዕ ገይሩ ፈጢርዎ። እንደገና ድማ ሳልሳይ ድማ ሓንጎል ሂብዎ ረብል ዓለሚን፣ ተዛራባይ ገይርዎ፣ ክሓስብ ገይርዎ፣ ብዙሕ ነገር ካብ ጅንን ካብ መላኢካን ካብ መላእካትን ካብ ኣግናንን ከም ዝበልጹ ገይርዎ ማለት እዩ። መጠረሽትኡ ኣብ ምንታይ ኢና በጺሕና ነርና? ኣብ ናይ ጓል ኣንስተይቲ ወይ ድማ ሂዋን፣ ሓዋእ ክትፍጠር እንከላ ብኸመይ መልክዕ ከም ተፈጠረት። ምኽንያቱ ረብል ዓለሚን ንኣደምን ንሓዋእን ኣብ ጀና ተቐመጡ ኢልና። ማለት እዚ ጀና ክንብል ከለና ብዙሕ ዝዛረብሉ እዮም ዑለማ፣ እንታይ ዓይነት ጀና እዩ? ዘለኣለማዊ ጀና ድዩ ነይሩ? ናይ ግዜኡ ጀና ድዩ ነይሩ? ብዙሕ ኣደቓቕና ብዙሕ ኣይንኣትውና። ብሓፈሽኡ ግን ኣብ ጀና ማለት ከምዚ ጋርደን፣ ኩላህና ገነት ኤደን ማለት እዩ። ገነት ቦታ እዮም ተቐመጡ ተባሂሎም ነይሮም። ስለዚ እቲ ምኽንያታት ክንመጽእ ኢና ናብኡ ማለት እዩ። ረብል ዓለሚን እንታይ ኢሉ? وقلنا يا آدم اسكن أنت وزوجك الجنة وكلا منها رغدا حيث شئتما ولا تقربا هذه الشجرة فتكونا من الظالمين። ንክልቲኦም ትእዛዝ ተዋሂብዎም ኣብቲ ገነት ክነብሩ፣ ድላዮም ክበልዑ፣ ግን ሓንቲ ኦም ነይራ፣ ካብኣ ግን ከይትበልዑ ተባሂሎም ተኸልኪሎም ማለት እዮም። ስለዚ እንታይ ኢሎም ገሊኦም ዑለማ ማለት እዮም? ኢብሊስ፣ أخرج إبليس من الجنة وأسكن آدم الجنة فكان يمشي في وحده فشعر ማለት ኣዳምሲ ኣብ ገነት በይኑ ነይሩ ማለት እዩ። ሕጂ በይኑ ምስ ነበረ ጽምዋ ተሰሚዕዎ። ስለዚ መጠረሽትኡ ካብ መሰንገሊኡ፣ ጸጋማይ መሰንገሊኡ ማለት እዩ፣ ንሂዋን ወይ ንሓዋእ ፈጢርዋ ማለት እዩ። ከመይ ገይረ እዩ? ከመይ እዩ? ደቂሱ ምስ ደቀሰ እንከሎሲ፣ ደቂሱ ነይሩ ኣደም፣ ምስ ተስአ ኣብ ቅድሚኡ ጠጠው ኢላ ጸኒሓቶ ማለት እያ። فاستيقظ وعند رأسه امرأة قاعدة خلفه، خلق الله من ضلعه فسألها من أنت؟ መን ኢኺ ኢልዋ ማለት እዩ። ረቢ ኸሊቕዋ ደቂሱ እንከሎ ካብቲ መሰንገሊኡ ምስ ወጸት መን ኢኺ ኢልዋ። ኢላቶ ኣነ ጓል ኣንስተይቲ እየ። قالت أنا امرأة። ንምንታይ ከ ተፈጢርኪ ኢሉ ሓቲትዋ። ولم خلقت؟ قالت لتسكن إلي። ንስኻሲ ናባይሲ ሰከን ክትገብር ማለት እዩ። ንስኻ ጓል ኣንስተይትስ ንወዲ ተባዕታይስ እንታይ ማለት እያ? ከምዚ ገዛ ማለት እያ። ኣባይ ክትነብር ኢላቶ። ኣነ ንዓኻ ናብራኻ ንክኸውን ወይ ድማ ሰከን ይበሃል። فقالت له الملائكة ليرى مدى علمه ما اسمها። ሕጂ ኣዳም ኣላህ ስብሓን ወተዓላ ኣምሂርዎ ስለ ዝፈለጡ እቶም መልኣካት ወይ ድማ መላኢካታት ሓቲቶሞ፣ መን እያ ሽማ ትፈልጥ ዲኻ ኢሎም ሓቲቶሞ፣ ከረጋግጹ ደልዮም ማለት እዮም። ተማሂሩ ረቢ ስለ ዝመሃሮ ስለ ዝፈልጡ ከምኡ ገይሮም ማለት እዮም። ዓፍወን ድምፂ ጽቡቕ ኣሎ ማለት እዩ። ኦኬ። ኦኬ፣ ሸር ኣይትረስዕዎ ኢኹም። ምዃኑ ምስ ወጻኹ ዳይሬክት ንግዚኡ ፕራይቬት ይገብሮ እንደ ስጋብ ናብ ዩቱብ ዘውርዶ፣ ድሕሪኡ ሸር ክኸውን ዝኽእል ግን ጌርኩም መጽንሑ ጸገም የብሉ። ንምንታይ? ጋና ኣነ ውድእ ምስ ኣበልኩ ዩቱብ ይወስድዎ፣ ብዘይ ፍቓደይ ብዘይ ገለ ይወስድዎ ኮይኖም ኣብቲ ናተይ ዩቱብ ከይወረድክዎ፣ ሕጂ ኣብ ገዛእ ናተይ ክወርዶ ከለኹ ኣብቲ ናይ ዩቱብ ንዓይ ጌገኛ ይገብረኒ ማለት እዩ። ምክንያቱ ንሳቶም እቲ ናተይ ወሲዶም ንቐደም ስለ ዘውረድዎ ንሳቶም ሰብ ዋና ኮይኖም ኣነ ካብኦም ከም ዝወሰድክዎ ኮይነ በቃ ብጣዕሚ እኮ እዩ ዝገርም። ኣኽረ ዘማን እኮ ኢና ዘለና። ምክንያቱ እቲ ተዘይተጠንቂቕካሉ በቃ ኩሉ ይወስደልካ ማለት እዩ። ከምዚ ዓድኻ ዝወስደልካ ከምኡ እዚ ከዓ ስራሕኻ ከዓ ይወስደልካ ማለት እዩ። ስለዚ እቶም ናተይ ተኸታተልቲ ኣብቲ ዩቱብ ዘለዉ ብዙሕ ቪድዮታት ሕጂ ኣይወረድኩሎምን እቶም ናይ ዩቱብ ማለት እዩ። ምክንያቱ እንዳደንጎኹ ድሕሪኡ ምስ ረኣኽዎ ኩሉ ወሲዶሞ ገዲፈዮ ከይወረድኩሎም ማለት እዩ። ሕጂ ግን ውፅእ ምስ በልኩ ይዓፅዎ፣ ንቐደም ናብ ዩቱብ የውርዶ፣ ድሕሪኡ ይኸፍቶ ማለት እዩ። ምክንያቱ ክልተ ስራሕ ከይከውን፣ ክመልኦ ኢለ እኳ እየ ዝሓስብ ነይረ፣ ግን ይርስዖ ከዓ ኣብዚ ምስ ኣተኹ ከዓ እንዳረሳዕክዎ ዘይመልኣኽዎ። ሕጂ ክመልኦ እየ ኣብዚ ነይሩኒ፣ ቀልጢፈ መታን ክበፅሕ ደሓን ዝኾነ ኮይኑ ማፍያ እዩ ምሽኪላ። እንታይ ኢልካኒ? ኦኬ። እትውኒ ትብል ኣለኻ። ሕጂ እኳ ሎማዓንቲ እኳ ቴሌፎን ክቕበል ሓሳብ የብለይን፣ ምክንያቱ ቀልጢፈ መሲ ስለ ዝኾነ ኣብዚ ከዓ ድምፂ ከይንረብሾም እቶም ጎረባብትና ክንጥንቀቕ ኣለና። ኦኬ። ስለዚ ድሕሪኡ ከምኡ ኢልዋ ማለት እዩ፣ ነጊርዎም። መን እያ ሽማ ምስ በልዋ ሓዋ ኢልዎም። ሓዋ ማለት ከዓ ሄዋን ማለት እዩ፣ ወይ ድማ ካብ ህይወት ተፈጠረት። ምክንያቱ ኣዳም ካብ ሓመድን ካብ ጭቃን ተፈጢሩ፣ ንሕና ደቂ ኣንስትዮ ግን ካብ ሰብ ኢና ተፈጢርና። ካብ ኣዳም፣ ካብ ስጋን ደምን ዘለዎ ካብኡ ኢና ተፈጢርና። ስለዚ ሓዋ ማለት ህይወት ማለት እያ፣ ሄዋን ማለት እዩ። እቲ ሽማ ከማነ ሓያት፣ ካብ ሓያት ሓዋ፣ ከምዚ ካብ ህይወት ተፈጠረት ኮይና ህይወት ትህብ እያ። ጓል ኣንስተይቲ ድማ ህይወት ወሃቢት እያ። ብጣዕሚ ኣገዳሲት እያ ኣብ ሕብረተሰብ። ቃሉ ሓዋ፣ ቃሉ፣ ወሊማ ካነት ሓዋ፣ ንምንታይ ሓዋ ተባሂላ ኢሎም ሓቲቶሞ። ቃለ ሊኣናሃ ኹሊቀት ምን ሸይእን ሓይ፣ ካብ ህይወት ዘለዎ ስለተፈጠረት ንዑ እያ ድማ ጓል ኣንስተይቲ ብጣዕሚ ፊሊንግ ዘለዋ፣ ስምዒት ዘለዋ፣ ብስምዒታ ብዙሕ ዝቋፃፀራ ማለት እዩ። ከም ወዲ ተባዕታይ ኣይኮነትን። ወዲ ተባዕታይ ብዙሕ ግዜ ኣብቲ ዓቕላኒ ናሃቱ ኣብቲ ተሓሳስብኡ ሓንጎልና ኣይንጥቀመሉን ማለት ዘይኮነን፣ ኩላህና ነናትና ስራሕ ስለ ዘለና ጓል ኣንስተይቲ ረብል ዓለሚን እቲ ናታ ስምዒታ ዝዓብለለ ክኸውን ገይርዎ። ንምንታይ? ንሳ ሓብሓቢት እያ፣ ቆልዑት መዕበይት እያ፣ ናይ ኩሉ ሽግር ፈታሒት እያ። ምስ ኩሉ ሰብ ትጉሂ፣ ምስ ኩሉ ሰብ ትሓዝን፣ ምስ ዝበኸየ ትበኪ፣ ምስ ዝተሓጎሰ ትሕጎስ። ስለዚ ከምኡ ስለ ዝኾነት እምበር ብፍጹም እሳ ከምኡ ስምዒት ስለ ዘለዋ ካብ ወዲ ተባዕታይ ጎደሎ ማለት ኣይኮነትን። ግን እቲ ናይ ዓለም ኩሉ መታን ዝተማልአ ክኸውን ማለት እዩ። ኩላህና ነናትና ክእለትን ነናህና ተፈጥሮን ሂቡና፣ ግን ከም ተፈጥሮ ከም ደቂ ሰባት ግን ሓደ ኢና። እንታይ እዩ ደኣ ኣብቲ ሮል ኣብቲ ተግባራት እዩ ዝፈላለየና። እሱ ከዓ ንኣብነት ጓል ኣንስተይቲ ጋና ቆልዓ ምስኣ ጋና ክጥነስ እንከሎ ጀሚሩ ጋና ዘይፈለጠት እንታይ ምዃኑ ማይ እንዳሃለወ ኣብ ከብዳ ጠኒስኪ ተባሂላ ክትሰምዕ ከላ በቃ ልክዕ ከም ሰብ ገይራ እያ ትንከባኸቦ። ኣብ ከብዳሲ ክህሉ ድዩ ዘይክህሉ ድዩ ክኸይድ ድዩ ዘይከይድ ድዩ ዘይፈለጠት፣ ክመውት ድዩ ክጥዒ ድዩ ሰብ ክኸውን ድዩ ሃንድካፕ ክኸውን ድዩ ጥዒ ክኸውን ትፈልጦ ነገር የብላን። ግን ብጣዕሚ ኣብ ስምዒት ትፅበዮ። በቃ እዚ ቆልዓ ትንከባኸብ፣ በቃ ንርእሳ ክንደይ ትሓምም፣ ክንደይ ፀገማት ትሕልፍ፣ መታን ነዚ ወዲ ሰብ መፂኡ ኣብቲ ሕብረተሰብ ዓቢ ሃፍቲ ከተቕርብ ማለት እዩ። ቀሊል ነገር ኣይኮነን። ስለዚ ዓቢ ስራሕ ስለ ዝኾነ ድማ ረብል ዓለሚን ንዓኣ ብጣዕሚ ስምዒታ ትኽክል ክኸውን ከም ዘለዎ፣ ብስምዒታ ክንፃወት ከም ዘይብልና፣ ብስምዒታ ክነበላሽዎ ከም ዘይብልና፣ ምክንያቱ እሳ ስምዒታ ተበላሽያ ማለት ኣብቲ ሕብረተሰብ ሕማቕ ኣላ ማለት ንኩሉ ሕብረተሰብ ሕማቕ እዩ። ወላ እቲ ደቂ ወዲ ተባዕታይ እውን ኣይሕጎስን እዩ። ፅቡቕ ተዋፅኦ ኣይገብርን እዩ። ማለት ኣብቲ ውፅኢቱ ኣብቲ ስርሑ ፅቡቕ ኣይከውንን። ምክንያቱ ሽግር ትገብር ሰበይቲ እንድሕር ኮይና ንኩሉ እያ ሽግር ትኸውን ማለት እዩ። ስለዚ ንክልቲኦም ኣብዛ ገነት ማለት እዩ ይነብሩ ነይሮም። መጀመርታ በይኑ ፀው ስለ ዝበሎ እዩ እዚኣ ጓል ኣንስተይቲ ረብል ዓለሚን ገይሩሉ። ክልክዕ ከምዚ ዝኾነ ገዛ እንድሕር ሪኢኹሞ ጓል ኣንስተይቲ ዘይብሉ፣ ኣደ ዘይብሉ፣ ሰበይቲ ዘይብሉ እንድሕር ኮይኑ በቃ ሕማቕ ገዛ እዩ ዝኸውን። ደቂ ተባዕትዮ ጥራይ ዘለዎ ገዛ ገዛ ኣይኮነን። ደቂ ኣንስትዮ ክህልዋ ከለዋ ግን በቃ ነቲ ናይ ገዛ መልክዕን ነቲ ናይ ገዛ ህይወት እየን ዝዘርኣሉ። ስለዚ ብደቂ ኣንስትዮ ቀልዲ የለን፣ ፀወታ የለን። ኣብቲ ምዕብል ሕብረተሰብ ብደቂ ኣንስትዮኦም ይግደሱ። ኣብቲ ድሑር ዝኾነ ሕብረተሰባት ከዓ ንጓል ኣንስተይቲ ክፃረፉ፣ ንጓል ኣንስተይቲ ከናእሱ፣ ንጓል ኣንስተይቲ ክነዕቑ፣ ንጓል ኣንስተይቲ ክብረት ኣይህቡ። እዚ ናይ ሓደ ድሑር ሕብረተሰብ ምዃኑ ክትፈልጥ ደሊኻ በዚ ከምዚ ከምዚ ዓይነታት ክትዕዘብ ትኽእል ኢኻ ማለት እዩ። ኣብቲ ምዕብል ሕብረተሰብ ግን ንደቂ ኣንስትዮ መሰለን ኣኽቢሮምለን፣ ኣገደስቲ ከም ምዃነን ኣብ ሕብረተሰብ ጋና ካብ ብቆልዐአን ከለዋ ይሃንፅወን፣ ነፃነት ይህብወን፣ ንኽፈልጣ፣ ንኽመሃራ፣ ኣብቲ ሕብረተሰብ ፓርቲሲፔት ክገብራ፣ ክካፈላ ማለት እዩ። ምሽ ንስኺ ወላ ሓንቲ ትኽእልን ኢኺ፣ ንስኺ ትፈልጥን ኢኺ፣ ንስኺ ደኣ ከምዚ እንዲኺ፣ ንስኺ ከምዚ የለን፣ ከምኡ ዝበሃል ነገር የለን። እዚ ናህና ሕብረተሰባት ኣብ ኩሉ ማለት እዩ፣ ብሃይማኖት ገይሮም ይፀቕጡኻ፣ ብባህሊ ገይሮም ይፀቕጡኻ፣ ንስኻ ወላ ሓንቲ ክእለት ከም ዘይብልካ ጋና ካብ ቢስሚላህ ጀሚሮም ማለት እዮም። ጋና ካብ ብቆልዓኻ ጀሚሮም ኩሉ ግዜ ከምኡ ዓይነት ክስምዓካ ይገብሩኻ ማለት እዮም። እዚ ከዓ ሓደ ካብቲ ዓቢ ሽግራትና ናይ ሕብረተሰባት እዩ። ክንጥንቀቐሉ ኣለና። ኣብተን ደቂ ኣንስትዮ ብሕልፊ ኣብተን ቆልዑት ማለት እዩ፣ ጋና በናእሽተን እንከለዋ ሕማቕ ከይስምዐን፣ እኩል ማለት እንታይ እዩ ዝበሃል፣ ከምዚ ሓደ ኾንካ ማለት ዘይኮነሲ፣ ክትክበር ኣለካ። በቲ ረቢ ዝኸለቐካ ጓል ኣንስተይቲ በቲ ዝፈጠራ ጎደሎ ከም ዘይኮነት። ንሕና ኣብቲ ሕብረተሰባትና ግን ጋና እዩ፣ ብጣዕሚ ርሑቕ ኢና ዘለና። ኦኬ፣ ያ። ስለዚ ጓል ኣንስተይቲ ረብል ዓለሚን ብጣዕሚ ኣኽቢርዋ እዩ። ብብዙሕ መንገዲ ግን ብዙሕ ሰብ ናብ ምፅቃጥ ክኣቱ ይኽእል ማለት እዩ። ድምፂ ፅቡቕ ኣሎ፣ ቀስ ኢለ ስለ ዝዛረብ ዘለኹ ስለ ዝመሰየ። ስለዚ እንታይ መን መፂኡ ማለት እዩ ሽዑ? እዚኦም ክልቲኦም ብሰላም እንዳነበሩ እንከለዉ፣ እቲ ሓሳድን ቀናእን ተቃዋማይ ካብ መጀመርታ ኣይሰግድን ኢሉ ዝኣበየ ሸይጣን ማለት እዩ። ሰይጣን ወይ ኢብሊስ ይበሃል፣ ይመፅእ ማለት እዩ። ኣብዛ መንጎ ሓዳሮም ፅቡቕ እንዳሃለዉ ሰላም እንዳነበሩ ይመፅእ። እንታይ ይብሎም ማለት እዩ? የወስሶም። ምውስዋስ ማለት እንታይ ማለት እዩ? መፂኡ ኣብዚ ውሽጥኻ ወይ ከም ሰብ መሲሉ እውን ይመፅእ ነይሩ እንድዩ ንዓኣቶም። እንታይ ይብሎም ማለት እዩ? ካብቲ ናይ ፈጣሪ ትእዛዝ ንኽወፁ ኩሉ ግዜ ሰይጣን እንታይ እዩ ክመፅእ እዩ፣ ናቱ ዛንታ ክመፅእ እዩ። ንምንታይ ከመይ ኢሉ ከም ዝወፀ፣ እንታይ ዕድል ከም ተዋሃበ ክገልፀልና እዩ ኩሉ። ስለዚ ንበይኖም ክገድፎም ኣይከኣለን። መፂኡ እንታይ ይብሎም ማለት እዩ? ከም ማዕዳይ ኮይኑ መፂኦም ማለት እዩ። ሕጂ ሪኢኹም፣ ኩሉ ግዜ እቲ ፀላኢ፣ እቲ ክፉእ ዝደልየልካ፣ ንዓኻ ሕማቕ ምቀኛ ዝደልየልካ ፀላኢ ኮይኑ መፂኡ ኣይኮነን ዝቐርበካ። እንታይ ደኣ ከም ፈታዊ ኮይኑ ንዓኻ ፅቡቕ ከም ዝምነየልካ፣ ኣብ ሓዳርካ ፅቡቕ ከም ዝምነየልካ፣ ከባእስ ተደልዩ፣ ከባእሰካ ኣነ ከምዚ ኣይብለካን እዩ። ልክዕ ናይ ሸይጣን ስራሕ ከምኡ እዩ። መፂኡ እንታይ ይገብር ማለት እዩ? ረብል ዓለሚን ኣብ ቁርኣን እንታይ ኢሉ? فأزلهما الشيطان عنها فأخرجهما مما كانا فيه وقلنا اهبطوا بعضكم لبعض عدو ولكم في الأرض مستقر ومتاع إلى حين። ኣብ ሱረት ኣልበቀራ እዩ እዚ ኩሉ። እንታይ ኢሉ ማለት እዩ? فأزلهما ማለት መፂኡ ሸይጣን ኣወስዊስዎም። ካብዛ ገነት ሲ ከውፅኦም ኣለኒ ኢሉ ማለት እዩ። ምክንያቱ ሕርቃን ኣለዎ፣ ፅልኢ ኣለዎ፣ ትዕቢት ኣለዎ። ኣነ እንድየ ካብኡ ዝበልፅ፣ ከመይ ገይሩ እሱ ካባይ ዝሓሸ ይኸውን ኢሉ ካብ መጀመርታ ተቃዊሙ እዩ። ንምንታይ ሲ ንኣዳም ካብ ሓመድ ዝፈጠርካዮ፣ ኣነ እንታይ መሲለ ንዕኡ ሰላምታ ይገብረሉ ኣሎ? ምሽ ገሊኡ ሰብ በቃ ብጣዕሚ ልዕልነት ዝስምዖ፣ ንሱ ሃፍታም ኮይኑ ረኣይዎም። ንኣብነት ኣብ ሃፋትም እንድሕር ኮይኖም ማኪና ሒዞም ገለ ቢሎም ነቲ ሰራሕተኛ ክመፅእ ከሎ ከመይ ገይሮም እዮም ዝንዕቅዎ? ከመይ ገይሮም እዮም ዋጋ ዘይቆፅርዎ፣ ሰብ ዘይቆፅርዎ? ከምኡ ማለት እዩ። ምክንያቱ በቃ ሃፋትም ስለ ዝኾኑ ገንዘብ ኣለዎም፣ ልዕልነት ይስምዖም ኣሎ። ኣነ ይበለፅኩ ኢሉ እዩ። እቲ ሰራሕተኝኡ ዝሰርሐሉ ዘሎ ብጣዕሚ ኣታሒቱ ይሪኦ። ምክንያቱ ተሸግረ ስለ ዝኾነ ስለ ዝሰርሕ ማኪና የፅርየሉ ወይ ገለ ማዕፆ ይኸፍተሉ ወይ ገለ ይገብረሉ፣ በቃ ከም ሰብ ገይሩ ይቆፅሮን እዩ። ረቢ ግን ከምኡ ይበለና። ስለዚ መፂኡ እዚ እንታይ ይገብር ማለት እዩ? እንታይ ይብሎም ንክልቲኦም? ረብል ዓለሚን ከ እንታይ ኢሉ? ከምኡ ኢሉ ምስ ኣውፅኦም ሲ ኣውፂእዎም ካብ ጀነት እሞ ድሕሪኡ اهبطوا ኩልኻትኩም ውረዱ ተባሂልና ማለት እዩ። ኣዳም፣ ሸይጣን ምስ ናቱ ዘርኢ ማለት እዩ። ኩላትና ናብ መሬት ውረዱ ተባሂልና። ኣብ መሬት ክትወርዱ ኢኹም፣ ክትነብሩ ኢኹም፣ ነንሕድሕድኩም ከኣ ባእሲ ኢኹም ኢሉና። عدو لكم، اهبطوا بعضكم لبعض عدو። ምክንያቱ ንሕና ፀላእቲ ሸይጣን ኢና፣ ሸይጣን ከኣ ንዓና ፀላኢና እዩ። ፈልጥ ኣለና። ንዓይ ኣነ ሸይጣን ፈታዊ እየ ተይለ ዓሻ እየ ማለት እዩ። ምክንያቱ ንዓይ ለይትን ቀትርን ሸይጣን ካብታ ብስሚላህ ተወሊድና፣ ዝኾነ ሰብ ክውለድ እንከሎ ምስኡ ቀሪን ይውለድ። ቀሪን ማለት እንታይ ማለት? ሸይጣን ይውለድ ምስኡ። ቆልዓ ክበኪ እንከሎ ስቕ ኢሉ ኣይኮነን ዝበኪ፣ ሸይጣን ስለ ዝትንክፎ እዩ ዝበኪ። ረሱል ሰለላሁ ዐለይሂ ወሰለም ከምኡ ነጊሩና። ሕጂ ናይ ህይወት ምልክት እውን ይብልዎ እዮም። ዝተፈላለየ ትርጉም ኣለዎ። ግን በቃ ምሳኻ ካብ ብቆልዓኻ ጀሚሩ ምሳኻ እዩ ዝዓቢ እቲ ሸይጣን። ሕጂ ንሕና እቲ ሸይጣን ናህና እንድሕር ኩሉ ግዜ ናብቲ ረቢ ዝፈትዎ እንድሕር ቀሪብና እንዳነኣሰ እንዳነኣሰ ይኸይድ። ናብቲ ናቱ መንገዲ እንድሕር ንኸይድ ኮይንና ከዓ እቲ ሸይጣን እውን ምሳና ካባና እንዳዓበየ ካባና እንዳዓበየ እሱ ዓብላሊና እንድሕር ኮይኑ እሱ ይእዝዘና ማለት እዩ። እዚ ግበር፣ እዚ ቅተል፣ እዚ ስረቕ፣ እዚ ብላዕ፣ እዚ መስተ ስተ፣ እዚ ከምዚ ሸርሙጥ ዘሙ ግበር፣ ከምዚ ግበር ኣሎ። ገሊኡ ሰብ በቃ ሸይጣን ካብ ሸይጣን ዝኸፍአ እዩ ትስርሖ። ሸይጣን ድዩ እዚ ሰብ ኢኻ ትብሎ ማለት እዩ። ንምንታይ? በቃ استحوذ عليهم الشيطان ኢሉና ኣብ ቁርኣን። استحوذ عليهم ማለት እንታይ ማለት እዩ? በቃ ተቆፃፂርዎም፣ ተቆፃፂርዎም። ድሕሪ ሪኢኹሞስ ዓለምና ዝበዝሕ ሲ ተቆፃፂርዎ። ምክንያቱ እቶም ኩሎም ናቱ ሰራሕተኛ ኮይኖም ዘካይድሉ ዘለዉ ስራሕ እዩ። استحوذ عليهم الشيطان ማለት ብጣዕሚ ተቆፃፂርዎም፣ ከም ድላዩ ንየማንን ንፀጋምን ዝገብረሉ እዋን በፂሑ ማለት እዩ ሸይጣን። ስለዚ ንሕና ንዕኡ ከይንእዘዝ ግን ኩሉ ግዜ መንገዲ ተነጊርና ማለት እዩ። ከመይ ጌርና ኢና ካብ ሸይጣን ክንርሕቕ ዘለና? እንታይ ተጌርና እዩ ሸይጣን ዝርሕቕ? እንታይ እንተጌርና ኢና ንዓና ክቆፃፀረና ዘይኽእል? ኩሉ ግዜ ናብ ረቢ ክንፅጋዕ ኣለና፣ ናብ ረቢ ደገፍ ክንሓትት ኣለና። ንዑ ኢና ድማ ንሰግድ፣ ንቐርእ፣ ንረቢ ንልምን። ኩሉ ግዜ اهدنا الصراط المستقيم፣ ኣብቲ ሓቀኛ መንገዲ ኣቐምጠና፣ ሓግዘና፣ ኩሉ ግዜ ንዓኻ ክንዝክር ሓግዘና። ምክንያቱ እቲኣ ነፍስያ ናህና ዘላ ሒዝና ኢና ዘለና ንፅቡቕ ነዚ ናይ ዓለማዊ ጥራይ ኣትፈቱ፣ ንሕማቕ ነገር ኣትፈቱ፣ ንተኸልከለ ነገር ኣይትግበር ተተባሂልካ ወይ ናብዚኣ ቦታ ኣይትኺድ ተተባሂልካ ወዲ ሰብ ብጣዕሚ እዩ ኪሪሲቲ ዝህልዎ፣ ክገብሮ እዩ ደስ ዝብሎ። ሰበይቱ እንዳሃለወቶ፣ ካብተን ዝመልክዓ ሰበይቲ እንዳሃለወቶ ኣብ ደገ ወፂኡ ሓንቲ ወላ ሓንቲ ዘይብላ ምስኣ ኸይድ ትሪኦ ማለት እዩ ሓደ ሰብኣይ። እንታይ እዩ ጎዲልዎ? ወላ ሓንቲ ይጎደሎ። መልክዐኛ ሰበይቲ፣ ስነ ስርዓት ዘለዋ፣ ኩሉ ነገር ተማልኣሉ ኣብ ገዝኡ። ግን በቃ ምክንያቱ እቲ ሸይጣን ናብ ደገ ከም ዝግበር ስለ ዝብሎ፣ ነቲ ሸይጣን ናቱ ተኸቲሉ ስለ ዝኸይድ፣ ንዕኡ ንኸይገብር ከዓ ረብል ዓለሚን መንገድታት ገይሩሉ ማለት እዩ። እታ ጓል ኣንስተይቲ እውን ነቲ ናይ ሸይጣን መሳርሒ ንኸይትኸውን መምርሒ ተዋሂባ ማለት እያ። ምክንያቱ ሸይጣን ከማን ንጓል ኣንስተይቲ ብጣዕሚ እዩ ዝጥቀመላ። እንድሕር ሪኢኹሞ ከዓ ኣብ ዓለምና ብጣዕሚ እዮም ደቂ ኣንስትዮ ዝጥቀሙለን። ኣብ ኩሉ ይጥቀሙለን። ኣብ ጦርነት ይጥቀሙለን፣ ኣብ ቢዝነስ ይጥቀሙለን፣ ኣካለን፣ ኣብ ኩሉ ነገር። ጓል ኣንስተይቲ ህይወታ ረሲዓ ኣብዚ ሰዓት እዚ ትሪእዎ ዘለኹም ደቂ ኣንስትዮ እቲ ቀንዲ ዓላማ ናሃተን ረሲዐን ኣብ ካልእ ዓላማ ከም ዝውዕላ ኩላትና ይጠፍአናን እዩ፣ ኣይጠፍአኩምን እዩ ማለት እዩ። ስለዚ እንታይ ኢሉ ማለት እዩ ረብል ዓለሚን? وقلنا اهبطوا بعضكم لبعض عدو ولكم في الأرض مستقر ومتاع إلى حين። ኣብዚ መሬት ድማ ንተወሰነ ግዜ ክትነብሩ ኢኹም፣ ንተወሰነ ግዜ ክትምትዑ ኢኹም። ድሕሪኡ ግን እዛ ዓለም እዚኣ ትውዳእ ማለት እያ። ናብቲ ቀንዲ ዓለም ንፅበየና ዘሎ ዘለኣለማዊ ዝኾነ ናብኡ ንኸይድ ኩላትና ማለት እዩ። فكان الشيطان سبب في خروج آدم وزوجته من الجنة من النعيم والنضر والسرور። ሸይጣን ሰበብ ኮይኑ ማለት እዩ ካብቲ ጀነት ንክወፁ ናብዚ ተዓብ ዘለዎ ማለት እዩ። ኣብዚ መሬት በቃ ስቕ ኢልካ ብዘይ ድኻም ዝመፅእ ነገር የለን። ኩሉ ነገር ሰሪሕካ፣ ደኺምካ፣ ዝኾነ ነገር ክትገብራሲ ከይተዓብካ። ኣብ ገነት ከምኡታት የለን። ኣብ ገነት ኩሉ ሰርቪስ እዩ ዝግበረልካ። ኣብዚ ግን ክትከይድ ኣለካ፣ ክትስእ ኣለካ፣ ስራሕ ክትከይድ ኣለካ፣ ቆልዓ ክትወልድ ትሓምም፣ ክትጠንስ ትሓምም። ኣለዎ እንዲ ታሕጓስ ደስታ፣ ግን ክንደይ ስቃይ ኣሕሊፍካ እዩ። ንቆልዓ ንክትወልድ ከማነይ ክንደይ ስቃይ ኣሕሊፍካ እዩ። ስለዚ ረብል ዓለሚን ኩሉ ነገር ከም ድላይካ ክኸውን ኣይኮነን ተባሂልና፣ እንታይ ደኣ ንፈተና ናብዚ መሬት ውረዱ ተባሂልና ማለት እዩ። ነዚ ተዓብ ዝኾነ ፈተና ዘለዎ፣ ፀገማት ዘለዎ፣ ሽግራት ዘለዎ ብኩሉ ነገር ማለት እዩ። ኣብ ህይወትና፣ ብደቅና፣ ብገንዘብና፣ ብሃገርና፣ ብህዝብና፣ ብኩሉ ነገር ፈተናታት ይመፀና ማለት እዩ። ረብል ዓለሚን እዚ ፈተና እዚ ከዓ መን መን እንታይ እዩ ክሰርሕ ኢሉ የውርዶ ማለት እዩ። ኣብቲ ፈተና እቲ ዝሓልፍ ኣሎ፣ ዝወድቕ ኣሎ፣ ብኡ ሰበብ ገሃነም ዝኣቱ ኣሎ፣ ብኡ ሰበብ ጀነት ዝኣቱ ኣሎ። ከምኡ ይኸውን ማለት እዩ። ስለዚ ሸይጣን ከምኡ ምስ በለ ማለት እዩ፣ ለኣደም ወዘውጀት እንታይ ኢልዎም ማለት እዩ? ኣይትብልዑ ካብታ ኦም ምስ ተባሃሉ ማለት እዮም። መፂኡ እንታይ ኢልዎም ሸይጣን? ከም መዓዳይ፣ ከም ጥዑይ መሲሉ፣ ما نهاكما ربكما عن هذه الشجرة إلا أن تكونا ملكين أو تكونا من الخالدين ኢልዎም። እምበኣር ስምዑ ንክነግረኩም፣ ፈጣሪ እዛ ኦም እዚኣ ኣይትብልዑ ዝበለኩም እኳ ክነግረኩም ንምንታይ እዩ? ምክንያቱ እዚኣ እንድሕር በሊዕኹም ንዘለኣለማውያን ክትነብሩ ኢኹም፣ እንደገና ድማ ክልቴኹም ንጉሳት ክትኮኑ ኢኹም። ንዑ እዩ ከልኪልኩም ተባሂሎም። ሕጂ መን ዝጸልእ ኣሎ ንጉስ ክኸውን? መን ዝጸልእ ኣሎ ዘለኣለማዊ ክኸውን? ሕጂ እንድሕር ሪኢኹሞ ዝኾነ ሰብ ክመውት ዝደሊ ሰብ የለን። ንፈልጥ ኢና ኩላና ከም ንመውት፣ ግን ማንም ሰብ ክመውት ዝደሊ የለን። ወላ ሃይማኖተኛ፣ ወላ ዘይሃይማኖተኛ፣ ወላ ኩሉ ሰብ። ንምንታይ? ንሕና ብተፈጥሮና ናይ ዘለኣለማውያን ስለ ዝኾንና፣ ኣብቲ ገነት ማለት እዩ፣ ወይ ድማ ኣብ ጀና ካብ መጀመርታና ካብኡ ስለ ዝወፀና፣ እቲ ናይ ዘለኣለማዊ ስምዒት እዩ ዘለና። ስለዚ ንርስዖ ኢና። ኩሉ ግዜ ንሕና ነበርቲ ኣለና ኢና ንብል እምበር ክንመውት ኢና ኣይንብልን። ንዕኡ ድማ እንታይ ኢሉና ማለት እዩ ረሱል ዐለይሂ ሰለም? ኩሉ ግዜ ሞት ዘክሩ፣ اذكروا هادم اللذات ومفرق الجماعات ተባሂልና። ኩሉ ግዜ ሞት ዘክሩ፣ እዚ ፈላላያይ ሞት ዘክሩ። ኣብ ጣዕሚ እንዳሃለካ መፂኡ ሃንደበት ዝወስደካ ዘክሩ። ምክንያቱ ሞት ንዝክር እንድሕር ኮይና ስራሕና ፅቡቅ ንክኸውን ንፅዕር ኢና ማለት እዩ። ደቂ ሰባት ኢና፣ ንብድል ኢና፣ ንጋገ ኢና። ግን ኩሉ ግዜ ናብ ዓቢ ጌጋታት ንኸይንኣቱ ሞት ኣሎ እንድዩ፣ ፅባሕ ክምለስ እንዴ፣ ቀብሪ እኳ ኣሎ እዩ፣ ሒሳብ እኳ ኣሎ እዩ፣ ረቢ ኸ እንታይ ክብለኒ እሞ ከምዚ ተገይረ ኸ ኢልና ዘሕዝና ነገር ኩሉ ግዜ ዝግድበና ሕጊ፣ ናይ ፈጣሪ ሕጊ፣ ናይ ዓለም ሕጊ ከማን ንጥንቀቕ ኢና ፈሪሕና። ገንዘብ ከይንኸፍል፣ እስር ቤት ከይንኣቱ፣ ዕዳ ከይህልወና። እዚ ከማን ወዲ ሰብ ከምዚ ንሰብ ፈሪሑ ከማን ይገብር እዩ። ንፈጣሪ ግን ማንም ዘግድደካ ሰብ የለን። በቃ ነታ ሩሕካ ፅባሕ ንግሆ ሓሊፉ እንታይ ክፀንሐኒ እየ ኢልና እንተዘይኮይንና ማንም ዘግድደና መፅኡ የለን። ኩላህናስ ኣብ በይንናስ ብዙሕ ነገር ክንገብር ንኽእል ኢና ሰብ ከይረኣየና። ግን ኩሉ ግዜ ንረቢ ንፈርሕ እንድሕር ኮይና ግን ኣብ በይንና ኢና ካብ ማንም ንላዕሊ ንፈርሖ ካብ ኣብ ቅድሚ ሰብ። ምክንያቱ ኣብ ቅድሚ ሰብ ንሰብ ኢልካ ትስከፍ ምናልባት፣ ኣብ በይንኻ ግን ረቢ እንድሕር ዘይተሰኪፍካዮ ንሰብ ካብ ረቢ ንላዕሊ እንድሕር ንስከፍ ኮይና እዚ ሽግር ኣሎ ማለት እዩ እቲ እምነትና። ስለዚ ከምዚ ይብለና ማለት እዩ። ሕጂ እንታይ ኢሉ፣ ከምኡ ኢሉ ምስ ነገሮም ማለት እዩ፣ ኣይ ለው ኣከልቱማ ሃዚህ ሸጀራ፣ ካብዚኦም እንድሕር በሊዕኹም ሲ ንጉሳት ክትኮኑ ኢኹም፣ ዘለኣለም ክትነግሩ ኢኹም። ሕጂ እንታይ ኢሉና ረቢ ልዓለሚን? ፈወስወሰ ኢለይሂ ሸይጣኑ፣ ሸይጣን ንኣደም ኣወስዊስዎ ማለት እዩ፣ ኣጠራጢርዎ። ወስዋስ ማለት ከምዚ ተጠራጥሮ መፂኻ፣ ከምዚ ትገብር፣ ከምዚ ይሕሸካ፣ ቅተል ስተ እንዶ ሓንሳእ ኣይትለይ፣ እንታይ ሽግር ኣለዎ? ውሽጥና ምሽ መፂኡ ዝዛረበና ነገር ኣሎ፣ ከምኡ ማለት እዩ። ሸይጣን ከምኡ መሲሉ እንታይ ኢልዎ? ቃለ ያ ኣደሙ ሀል ኣድሉከ ዓላ ሸጀረት ልኹልድ፣ ኣንታ ኣዳም ኣነ ክነግረካ ዶ ንኢ ኣብዛ ኦም ዘላ እንድሕር በሊዕኻሲ ንዘለኣለማዊ ክትከውን ኢኻ፣ ሸጀረት ልኹልድ ወሙልኩን ላ የብላ፣ ስልጣን ድማ ንግስነት ድማ ዘይኣርግ ንግስነት ክህልወካ ኢልዎ። ከምኡ እዩ ሕጂ ሸይጣን ኩሉ ግዜ ንዓና፣ ንኣብነት ገንዘብ ክተውፅእ እንድሕር ደሊኻ፣ ንመሳኪን ክትህብ ገለ እንታይ ይብለካ? ክላእ እሞ ንዓኻ እኮ የድልየካ እዩ፣ ንደቅኻ እኮ ከም ዝለካ እዩ፣ ይኣኽለካ እዩ፣ 100 ተውፂኻ እኹል እዩ፣ 1000 ተውፂኻ እንታይ ክገብረልካ እዩ፣ 1500 ዘይተውፅእ ይብለካ ውሽጥኻ፣ ንፅቡቕ ንኸይትገብር ወየ ንዓኻ ኣይትጠቕሚ። ግን ከምኡ እዩ በቃ ስርሑ ሸይጣን ከምኡ እዩ፣ ካብቲ ፅቡቕ ናብ ሕማቕ ከእትወና ስለ ዝደሊ ማለት እዩ። ድሕሪኡ እንታይ ኢልዎ ማለት እዩ? ፈወስወሰ ኢለይሂ ሸይጣኑ ቃለ ያ ኣደሙ ሀል ኣድሉከ ዓላ ሸጀረት ልኹልድ ወሙልክን ላ የብላ። ኣብ ሱረት ጣሃ ከምኡ ኢሉ ማለት እንድሕር በሊዕኻ ካብዚኣ ሲ ዘለኣለም ክትነብር ኢኻ፣ ወእቲ ናትካ ንግስነት ከዓ ኣይኣርግን ኢልዎ። ቀፂሉ እንታይ ይብለና ረቢ ልዓለሚን? ፈደላሁማ ብغሩር። ኦኬ፣ ፈደላሁማ ብغሩር ፈለማ ذاቃ ሸጀራ በደት ለሁማ ሰውኣቱሁማ ወጠፊቃ የኽሲፋኒ ዓለይሂማ ምን ወረቅ ልጀና ኣብ ሱረት ልኣዕራፍ። ፈኣከለ ሚንሃ ፈበደት ለሁማ ሰውኣቱሁማ ወጠፊቃ የኽሲፋኒ ዓለይሂማ ምን ወረቅ ልጀና ወዓሳ ኣደሙ ረብሁ ፈገዋ። ሕጂ እንታይ እዩ እዚ? እዚ ኣብ ክልቲኡ ኣያ ኣብ ሱረት ጣሃ፣ ኣብ ሱረት ኣዕራፍ፣ ኣብ ዝተፈላለዩ ካፒተል ኣብ ቁርኣን ዝነግረና ማለት እዩ። በሊዖም ማለት እዩ። ሸይጣን ብትዕቢት ነጊርዎም፣ ያዕኒ ቀሽሽዎም። ብغሩር ማለት ሲ ቀሽሽዎም ማለት እዩ። غር ማለት ከዲዕዎም ማለት እዩ። ምኽዳዕ ማለት እዩ። ዓፍወን፣ ከዳዕ፣ ከዲዕዎም ብغሩር። ፈደላሁማ ብغሩር፣ ሓቢርዎም፣ ከዲዕዎም ማለት እዩ። ብመኽዳዕቲ ገይሩ ተፃዊቱሎም ማለት እዩ። ፈለማ ذاቃ፣ ካብትኦም ምስ በልዑ ማለት እዮም፣ ጥራሕ ነብሶም ወፂኦም። ፈበዳ ለሁማ ሰውኣቱሁማ፣ በቃ ኩሉ ነብሶም ተገሊፁ። ልክዕ ከምዚ ኣዲኦም ዝፈጠረቶም ኮይኖም ማለት እዩ። ክውለዱ ከለዉ ጥርሖም ከምኡ ኮይኖም። ድሕሪኡ ካብትኦም ማለት እዩ፣ ካብቲ ቆፅሊ እንዳወሰዱ እንዳቐንጠቡ ነብሶም ክሽፍኑ ጀሚሮም ክልቲኦም ማለት እዮም። ፈበደት ለሁማ ሰውኣቱሁማ ወጠፊቃ የኽሲፋን፣ ክልቲኦም ዓለይሂማ ምን ወረቅ ልጀና፣ ነብሶም ክሽፍኑ ፈቲኖም ማለት እዩ። ኣብቲ ሓደ ኣያ ከዓ እንታይ ይብለና? ፈበደት ለሁማ ሰውኣቱሁማ ወጠፊቃ የኽሲፋኒ ዓለይሂማ ምን ወረቅ ልጀና ወዓሳ ኣደም። ሕጂ ብዚ እንታይ እዩ ዝብል? ኣደም ሓጢኣት ገይሩ፣ ተጋግዩ፣ ዘንቢ ገይሩ ማለት እዩ፣ ማዕስያ ገይሩ፣ ፈገዋ ማለት እዩ። ስለዚ ወካነት ሓዋ ኣክለት ምን ሸጀራ። ሕጂ እንታይ እዮም ዝብሉ ገሊኦም ዑለማ ይብሉ ማለት እዮም፣ ንሕና ኣብ እስልምና ሓዋ ኣይኮነትን ወይ ድማ ሰበይቲ ኣይኮነትን ኣውፅያ። ግን ገሊኦም እንታይ ይብሉ? መጀመርታ ንሳ በሊዓ፣ ድሕሪኡ ኣነ ወላ ሓንቲ ይኮንኩን ብላዕ ኢላቶ ምስ በልዐ ዝብል ኣሎ። ዝተፈላለየ ርእይቶታት ኣሎ። እሱ ይኮነን ተገዳሲ። ክልቲኦም ከም ተጋገዩ፣ እንደገና ኣብ ካልእ ኣያ ከዓ ኣደም ከም ተጋገየ እዩ ዝብል ከማን። ምክንያቱ ኣብ ካልእ ሃይማኖት ንደቂ ኣንስትዮ እዮም። ብኣኣተን ሰበብ ኢና ጀነት ወፂና፣ ካብ ገነት ወፂና፣ ሰበይቲ ተመን እያ ትበሃል፣ ገለ ትበሃል። እዚ ኣብ ቁርኣን ፍጹም ከምኡ ኣይብልን ማለት እዩ። ስለዚ ሓዲስ عن رسول صلى الله عليه وسلم እንታይ ኢሉ ማለት እዩ? إن أباكم آدم كان كالنخلة السحوق 60 ذراعا። ብጣዕሚ ነዊሕ ገጀፍቲ እዮም ነይሮም ኣብቲ እዋንቲ። فلما أصاب الخطيئة في الجنة بدت له سوآته فخرج من الجنة فلقيته شجرة فأخذت بناصيته فناداه ربه أفرارا مني يا آدم؟ قال بل حياء منك والله ربي مما جئت به። ሕጂ ብጣዕሚ ነዊሕ ስለ ዝነበረ ጥርሑ ምስ ወፀ ምስ ከደ ማለት እዩ፣ እታ ኦም ተርክቦ እሞኒ ንክሽፈን ከምኡ ከም ምስ ወሰደ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ይብለና? سوآته فخرج من الجنة፣ ካብቲ ጀና ምስ ወፀ እታ ኦም ምስ ረኸባ፣ فأخذت بناصيته፣ እታ ኦም በዚ ግንባሩ ሒዛ ፀዊዓቶ ማለት እያ። ድሕሪኡ ረብል ዓለሚን ናበይ ደኣ ትጎይ ኣለኻ ኢልዎ። ካባይ ዲኻ ትሃድም ዘለኻ ኢልዎ። ኖ ኢሉ፣ ኣነ ካባኻ ዘይኮነስ ሓፊረ በቃ ኢሉ። ሓጢኣት ስለ ዝገበርኩ፣ ዘንቢ ስለ ዝገበርኩ ሓያእ ሒዙኒ ኢሉ ኣደም ዓለይሂ ሰላም። ምክንያቱ ኣደም ተጋግየ ኢሉ ኣሚኑ እዩ። ብጌግኡ ኣሚኑ ማለት እዩ። ክልቲኦም ተውባ ገይሮም። ተውባ ማለት ንስሓ ወይ ድማ ጌጋ ኢና ጌርና ንስሓ ይበሃል። ብትግርኛ እንድሕር ክንብሎ ኮይና ተናሲሖም፣ ተጣዒሶም ማለት እዩ። ተናሲሖም፣ ትግርኛ እውን ተናሲሖም እዩ ዝበሃል። ሕጂ ተጣዒሶም ተውባ ገይሮም ማለት እዩ። ያ፣ توبة آدم وحواء ክልቲኦም እንታይ ኢሉና? ቁርኣን እዩ ነጊሩና። وناداهما ربهما። ሕጂ وناداهما ንክልቲኦም ፀዊዕዎም ረብል ዓለሚን። ألم أنهكما عن تلكما الشجرة وأقل لكما إن الشيطان لكما عدو مبين። ሕጂ ንክልቲኦም እዩ ትዛረባ። ሙሽ ነጊረኩም ኣደምን ሓዋእን፣ ሙሽ ነጊረኩም ኣነ እዚ ሸይጣን ንዓኹም ፀላኢኹም እዩ፣ እዛ ኦም ድማ ኣይተቕረብዋ ኣይበልኩኹም እንዴ? ንምንታይ ሰሚዕኹም ኢሉ ረብል ዓለሚን ወቂስዎም ንክልቲኦም። ስለዚ ክልቲኦም ማለት እዩ። قالا፣ قالا ድማ ክልቲኦም ኢሎም መሊሶም ማለት እዮም። ربنا ظلمنا أنفسنا፣ ረቢ ተጋጊና፣ በዲልና፣ ዓፉ በለና፣ ሳምሐና። وإن لم تغفر لنا፣ እንድሕር ይቕረ ዘይትብለና ኮንካሲ፣ وترحمنا፣ ዘይትርህርሀልና እንድሕር ኮንካ ከዓኒ፣ لنكونن من الخاسرين፣ ንሕናስ ካብቶም ዝኸሰሩ፣ ካብቶም ዝጠፍኡ ክንከውን ኢና ኢሎም። መጀመርታ ኣዳም ሂዋንን መጀመርታ ዝተጋገዩ ሰባት እዮም። መጀመርታ ይቕረ ዝሓተቱ እዮም። መጀመርታ ይቕረ ተባሃለሎም ሰባት እዮም። ስለዚ ንሕና እዚኦም ኣቦናን ኣዴናን ካብ መጀመርታ ስለ ዝኾኑ ናቶም ታሪክ እንድሕር ፈሊጥና ኢና ንሕና እውን ክንጥንቀቕ ንኽእል። ምክንያቱ እቲ ታሪክ ረብል ዓለሚን ስቕ ኢሉ ኣይኮነን ኣቐሚጥዎ። ንሕና ኩሉ ግዜ ካብ ታሪክ ክንመሃር ኣለና። ተማሂርና እንታይ ኢና ክንቅይር ንኽእል፣ ከመይ ኢና ክንከይድ ዘለና እምበር ኩሉ ግዜ በቲ ሳቶም ንኣብነት ንዕኡ እዩ ቁርኣን ድማ ኣጠንቂቑና፣ ግደፉ፣ ደድሕሪ ሸይጣን ኣይትኺዱ፣ ከስሕተኩም እዩ፣ ልክዕ ከምቲ ነቦኹምን ነዴኹምን ዘስሓቶም ዝብለና ንዑ እዩ። ንሕና ግን ረሳዕቲ ኢና። ረሳዕቲ ስለ ዝኾንና ኢንሳን ይበሃል። ኢንሳን ማለት ሰብ ማለት እዩ። ሰብ ድማ ካብ ኒስያን፣ ካብ ምርሳዕ ማለት እዩ። ኢንሳን ምርሳዕ፣ ረሳዓ እዩ በቃ። ይርስዕ፣ እንደገና ጌጋ ይገብር። ትማሊ ጌጋ ነይሩ፣ ይርስዖ፣ እንደገና ካልኣይ ይጋገ። ከምኡ ገይሩና ረብል ዓለሚን፣ ከምኡ ፈጢሩና። ግን ኩሉ ግዜ ንዑ እዩ ድማ ረብል ዓለሚን ኩሉ ግዜ ተውባ ግበሩ፣ ተጣዓሱ። ሕጂ ኣብዚ ወርሒ ረመዳን እዚ ዓቢ ዕድል ኣለና ማለት እዩ። ንብዙሕ ነገር ተጣዒስና ይቕሬታ ክንሓትት፣ غፍረልና ኢልና ንረቢ ክንልምኖ። ምክንያቱ ሓደ ሰብ እንድሕር ሙሉእ ዓመት ብጣዕሚ ዝጥንቀቕ ነይሩ ኮይኑ ማለት እዩ፣ ኣብዚ ረመዳን ዝገርም ኣይኮነን ማለት እዩ። ኩሉ ግዜ ኣብ ረቢ ተመላሳይ ሰብ እንድሕር ኮይኑ ኣብ ረመዳን ከዓ ኣፀቢቑ ይምለስ፣ ኣፀቢቑ ይጥቀመሉ ማለት እዩ። እንድሕር ብጣዕሚ ጥፉእ ዝነበረ ሰብ ኮይኑ ሙሉእ ዓመት እንደገና ኣብ ረመዳን መፂኡ ረቢ ይዝክር፣ እንደገና ረመዳን ምስ ወፀ ከዓ ይርስዖ፣ ናብ ኖርማል ይምለስ። ረቢ ኣብ ረመዳን ጥራይ ከም ዝመፅእ እዩ ዝመስሎ ብዙሕ ሰብ። ብዙሕ ሰብ ይብለካ ሕጂ ገለ ተቢልካሲ ረመዳን ገለ እሞ ረመዳን እንተኾነ ልክዕ ከምቲ ኩሉ ግዜ ኖርማል፣ ወላ ረመዳን ዘይኮነ እኮ ሕጊ ኣለካ እዩ። ትዛረቦ ትፈልጥ፣ መዓዝ ትዛረብ መዓዝ ኣይትዛረብን። ረመዳን ስለ ዝኾነ ሕጂ ኣፍካ ምሓዝ፣ ረመዳን ምስ ተለቐቐ መልሓስካ እንደገና ምልቃቕ ኣይኮነን። ረመዳን ኣፀቢቕካ ኣጅሪ ክትከስበሉ ዳ እምበር ቅድሚ ሕጂ ዘይተኸልከለ ሰብ፣ ዘይተኸልከለሉ ሰብ ኣብ ረመዳን መፂኡ ዝኽልከለሉ ማለት ኣይኮነን። ያዊ እንድሕር ንረመዳን ኢሉ ጥራይ ዝገብሮ እንድሕር ኮይኑ ረመዳን ረቢ ጥራይ ኣብ ረመዳን ከም ዝመፅእ ኮይኑ እዩ ዝሓስብ ዘሎ። እዚ ከዓ ብጣዕሚ ጉጉይ ኣተሓሳስባ እዩ ክኸውን። ስለዚ እዚ ኣብ ሱረት ኣልኣዕራፍ ነጊሩና ማለት እዩ ረብል ዓለሚን። እንታይ እዩ ዘርእየና እዚ ከዓ? ኣሚኖም ማለት እዮም። ኣደምን ሓዋእን ክልቲኦም ኣሚኖም፣ እንደገና ከዓ ተመሊሶም ናብ ረቢ፣ ብጣዕሚ ተጣዒሶም። ረበና፣ እቲ ኣባህላ ንባዕሉ ብቲ ቁርኣን ሲ፣ ብጣዕሚ እዩ። ወናዳሁማ ረቡሁማ ምስ በለ እንታይ ኢሎም? ዳይረክት እዮም ኣሚኖም። ቃለ ረበና፣ ረበና ፈጣሪና፣ ያ ኣላህ፣ ظለምና ኣንፉሰና፣ ነብስና ባዕልና በዲልና፣ በቃ ንሕና ተጋጊና በዲልና፣ ኣንፉሰና፣ ወኢን ለም ተቕፊር ለና ወተርሓምና ለነኩነነ ምነል ኻሲሪን። ንዑ እዩ ከዓ ወላ ወዲ ሰብሲ ንኣብነት ገሊኡ ብጣዕሚ በደል በዲሉ ሲ እንደገና ከዓ ክኣምን ዘይደሊ፣ እንደገና ንዓኻ መሊሱ ከንበርክኸካ ይደሊ። ረብል ዓለሚን ግን ከምኡ ኣይፈቱን እዩ። ሰብ ዝተጋገየ ተጋግየ ይብል፣ ይቕረ ይሓትት። እዚ ወሊላህ ልመተል ኣዕላ፣ እዚ ንረቢ ብዓቢኡ ማለት እዩ። ምስ ወዲ ሰብ ከማን ከምኡ እዩ ኣሎ እዩ። ገሊኡ ሰብ ይቕረ ክብለልካ ክእል፣ ከም ረቢ ይኮነን ይቕረ ይብለ። ረቢ ግን ኩሉ ግዜ ተለሚኑ ሰብ ይቕረ ይብሎ እዩ። ስለዚ ኣሚኖም ማለት እዩ ክልቲኦም ተውባ ገይሮም። ሕጂ እንታይ እዩ ዘርእየና? እዕትራፍ ወኢናባ ወኹዱዕ ወእስቲካና ወእፍቲቃር ኢለላህ። ያዕኒ ብጣዕሚ ንረቢ ክንሓትት ከለና ሲ ንሕና ድኻታት ምዃንና፣ ምንም ሓይሊ ከም ዘይብልና፣ ብጀካ ረቢ ምንም ሓይሊ ክንገብር ከም ዘይንኽእል፣ ላ ሓውላ ለና ወላ ቁወተ ለና ኢላ ቢላሂ ልዓሊ ልዓዚም። ንዑ ኢና ድማ ላ ሓውላ ወላ ቁወተ ኢላ ቢላሂ ልዓሊ ልዓዚም ንብል። ኩሉ ኣብ ኩሉ ተግባራትና ንሕና ሓንቲ ሓይሊ የብልናን። ረቢ ብጎንና ተኾይኑ እምበር፣ ረቢ ተደጊፉና እምበር ወላ ሓንቲ ሓይሊ የብልናን። ስለዚ ኩሉ ግዜ እቲ ናህና ክእለት ከም ዘይብልና፣ ድኻታት ከም ምዃንና፣ ረቢ ባዕሉ እንተ ኣኽኢሉና ኢልና ኩሉ ግዜ ክንልምን ከም ዘለና፣ እቲ ተውባ ከዓ እዚ ሓደ ካብኡ ማለት እዩ። صفات في ذرية آدم بعد الذنب لكان عاقبته إلى خير دنيا وآخرة። ሕጂ እንታይ እዩ ዘርእየና? እቲ ወዲ ሰብ ኩሉ ግዜ ተጋጋያይ ምዃኑ፣ ከምቲ ረሱል ስ ሰለም ዝበለ፣ ኩሉ ብኒ ኣደም ኸጣእ ወኸይሩ ልኸጣኢና ኣተዋቡን፣ ኣተዋቢን። ኩሉ ኣዳም ተጋጋያይ እዩ። ስለዚ ማንም ንማንም ክፈርድ ኣይክእልን እዩ። ብዙሕ ሰብ ኮፍ ኢሉ ንእንዳማቱ እዩ ክፈርድ ዝውዕል። ሰብ ካብ ናብ እንዳማቱ ዝፈርድ ናይ ባዕሉ ጌጋ ክቆፅር ዝውዕል እዩ ዝሓይሽ። ምክንያቱ እቲ ጌጋ፣ ሓሲቡ ኣንፉሰኩም ቀብለ ኣን ትሓሰቡ ኢና ተባሂልና። ኣነ ናተይ ጌጋ ዳ እየ ዝፈልጥ እምበር እንዳማተይ ጌጋ ረቢ ኣለዎም፣ ረቢ ፈጢርዎም፣ ናብ ረቢ እየ ዝገድፎ። እስኻ ከምዚ ኢኻ፣ እዚ ከምዚ እንድዩ፣ ገለ እንድዩ፣ እዚ ክንብል ከለና ግን ንሕና ብጣዕሚ ፅፉፋት ኮይና ማለት እዩ። ንሕና፣ ኣባህላይ ፐርሰናሊቲ እየ ዝብል ዘለኹ። ፐርሰናሊቲ ንሓደ ሰብ ክትወቕሶ ክትፈርዶ፣ ብሓፈሽኡ ግን ኣብ ሕብረተሰብ ዝግበር ጌጋታት ግን ናይ ግድን ክነንፀባርቕ ግዴታ እዩ። ምክንያቱ እስልምና እንታይ እዩ? ኣምር ቢልማዕሩፍ ናሂ ዓነል ሙንከር ዝበሃል ኣሎ። ፅቡቕ ነገር እንድሕር ኣሎ ፅቡቕ ንብል፣ ሕማቕ ነገር እንድሕር ኣሎ ከዓ ሕማቕ፣ ከምዚ ብሕብረተሰብ ሕማቕ ይግበር እዩ፣ ኣብዚ ህዝቢ እዚ ከምዚ ሕማቕ ይግበር እዩ፣ ናይ ግድን ምንፅብራቕ ናይ ግድን እዩ። ምክንያቱ ክእለ ኣለዎ እቲ ሕማቕ ነገራት። ምክንያቱ እቲ ሕማቕ ነገራት ተዘይተኣልዩ ኣብ ፀገም ስለ ዘብፅሕ ማለት እዩ። ስለዚ ፈኣመረሁም ላሁ ኣን የህቢጡ ሚነል ጀና፣ ካብ ጀና ውረዱ ተባሂሎም። ቃለ እህቢጡ ባዕዱኩም ሊባዕድን ዓድው ወለኩም ፊል ኣርዲ ሙስተቀሩ ወመታዑን ኢላ ሒን። ስለዚ ንተወሰነ ግዜ ከም ዝበልናዮ ናብ መሬት ውረዱ ተባሂሎም። እቲ ኺጣብ ወይ ድማ እቲ ኣዘራርባ ዝበሎ ሸይጣን ንክልቲኦም፣ ቃለ ተዓላ ፈኣዘለሁማ ሸይጣኑ ዓንሃ ፈኣኽረጀሁማ ሚማ ካና ፊህ ወቁልና ህቢጡ ባዕዱኩም ሊባዕድን ዓድው ወለኩም ፊል ኣርዲ ሙስተቀሩን ኢላ ሒን፣ ስጋብቲ መጠረሽታ ኣያ ማለት እዩ። ፈተለቃ ኣደሙ ምን ረቢሂ ከሊማቲን ፈታበ ዓለይህ ኢነሁ ሁወ ተዋቡ ራሒም። ቁልና ህቢጡ ሚንሃ ጀሚዓን ፈኢማ ያእትየነኩም ሚኒ ሁዳን ፈመን ተቢዐ ሁዳያ ፈላ ኸውፉን ዓለይሂም ወላ ሁም ያሕዘኑን። ሕጂ ናብዚ መሬት ውረዱ ተባሂልና ማለት እዩ። ኣቦና ኣደምን ሓዋእን ማለት እዮም። ድሕሪኡ ቆልዑት ኣይነበሮምን መጀመርታ፣ ዳሕራይ ክንመፅእ ኢና ክወልዱ እዮም እንታይ ከም ዝተረኸበ ማለት እዩ። ድሕሪኡ ከዓ፣ ከመይ ገይሩ እዩ ኸንኢ ኣደም ተውባ ገይሩ ወይ ድማ ረቢ ቀፍረለይ፣ ረበና ኢነና ዘለምና ኣንፉሰና ፈኢን ለም ተቕፍር ለና ወተርሓምና ለነኩነና ምነል ኻሲሪን ኣው ለነኩነና ምነል ዛሊሚን ዝብል ረቢ ኣልሂምዎ ማለት እዩ። ምሽ ዓሊምዎ እዩ ረብል ዓለሚን ከመይ ገይሩ ዱዓ ከም ዝገብር፣ ትሕትና ከም ዝገብር ሲ ኣምሂርዎ ስለ ዝኾነ ረብል ዓለሚን በዚ ቃላት እዚ ይቕረ ሓቲቱ ማለት እዩ። ድሕሪኡ፣ ረቢ ልዓለሚን ከዓ ፈታበ ዓለይህ ኢነሁ ሁወ ተዋብ ራሒም። ኩሉ ግዜ ካብ ረቢ ተስፋ ክንቆርፅ ከም ዘይብልና እዚ እዩ ዘርእየና። ረቢ ልዓለሚን ንኣደም ኢልዎ እምበኣርከስ ይቕረ ኢልካ ዲኻ ተቐቢለካ ኣለኹ፣ ሓዋ እውን ይቕረ ኢልኪ ኢልኪ ተቐቢለኪ ኣለኹ ኢልዎም። ንክልቲኦም ተውባ ተዋሂቦም ተቐፊሩሎም ማለት እዩ። ግን በቃ ክወርዱ እዮም ንፈተና ናብ መሬት ውረዱ ተባሂሎም። ምክንያቱ ኣብቲ ገነት ከለዉ ፀንሑ፣ ስለተጋገዩ ውረዱ በቃ። ሕጂ ንፈተና ኢና መፂና ማለት እዩ። ኣብ ፈተና ኢና ዘለና። ከምዚ 4 ዓመት ትምህርቲ ተፅንዕ ተፅንዕ መጨረሽኡ ፈተና ጌርካ ትሓልፍ ወይ ትወድቕ ከምኡ እዩ። ሕጂ እዚኣ ህይወት ተባሂብና 20 ዓመት ድያ፣ 30 ዓመት ድያ፣ 100 ዓመት ድያ፣ 70 ዓመት ድያ፣ 60 ዓመት ድያ፣ 2 ዓመት ድያ ንፈልጦ የብልናን። ክንውለድ ከለና እታ ዕድሜና ተፃሒፋ ኣላ። ካብታ ደይ ዋን ሓንቲ መዓልቲ ዝመፀናያ እንዳጎደለት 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 እታ መዓልትና ምስ መፀት ንኸይድ ማለት እዩ። ሕጂ እዛ ህይወት እዚኣ ልክዕ ከም መፅሓፍ እያ፣ ልክዕ ከም ፈተና እያ። እንታይ ኢና ንፅሕፈላ፣ እንታይ ኢና ነቕምጠላ፣ እንታይ ኢና ንዛረበላ፣ እንታይ ኢና ንሰርሓላ፣ ባዕልና ንሕና ኢና ንወስን። ኩሉ ሰብ ነናቱ መፅሓፍ ኣለዎ። ዮም ኣልቅያማ ከዓ መፅሓፍ ተፃሒፉሉ ተወዲኡ እንካ ክበሃል እዩ። እዚኣ እታ ህይወትካ ኣንብባ፣ ባዕልኻ ከፊትካ ኣንብበልና። እንታይ ኢኻ ጌርካ? ምሽ ኣለዉ ከምዚ ናይ ህይወቶም ላይፍ ዝፅሕፉ መፃሕፍቲ ከምኡ ማለት እዩ። እስከ ክፈቶ። ሕጂ እቲ ፅቡቕ ስራሕ ዝሰርሐ ሰብ መፅሓፉ ብየማናይ ኢዱ ይወሃብ። በቃ ብየማናይ ኢዱ ክወሃብ ከሎ በቃ ዘይበሃል ታሕጓስ። ንኣብነት ምሽ ኣብ ፈተና ውድድር ኣሎ፣ ዝሓለፈ ከመይ እዩ ዝሕጎስ? ከምዚ ሕጂ ኣብዚ ናይ ዱንያ እኳ ንሪኦም፣ እዚ ናይ ዝተፈላለዩ ውድድር ዝገብርዎ ናይ ፋሽን ድዩ ናይ ደርፊ ድዩ ናይ ገለ ድዩ፣ በቃ እንድሕር ሓደ ሰብ ስዒርካ ተባሂሉ በቃ ዝገብሮ ይጠፍኦ ገለ መለ። ነዛ ናይ ዓለም ናይ ዱንያ። ናይ ኣኼራ ግን እቲ ዝዓበየ ዘሎ ጀሃነም ዲኻ ትኣቱ፣ ገነት ዲኻ ክትኣቱ፣ ብየማንካ ክትወሃብ ከለኻ ሽዑ በቃ ንኩሉ ሰብ፣ ነዚ ኩሉ ሰብ ተኣኪቡ ካብ ኣዳም ጀሚሩ ስጋብ መጠረሽታ በሉ ረኣዩ፣ ኣነ መፅሓፈይ ብየማነይ ተቐቢለዮ፣ ኣነ ተዓዊተ ኢልካ ትሕጎሰሉ። ንኩላና ረቢ ልዓለሚን ከምኡ ይግበረልና። ብጣዕሚ ክንደይ ይፅበየና ዘሎ ዘፍርሕ ነገር ብዙሕ ነገር ኣሎ እዩ። ነስኣል ኣላህ ልዓፍወ ወልዓፍያ። ረቢ ልዓለሚን ብራሕመቱ ይረኣየና፣ ብስራሕና ኣይኮናን ብራሕመቱ እዩ መጠረሽኡ። ስለዚ ኩሉ ግዜ ክነተሓሕዞ ዘለና ዝኾነ ንገብሮ ነገር ኩሉ ግዜ ንሌላ ክኸውን ኣለዎ። ኩሉ ነገር ከዓ ኣብ እስልምና ዘይኣቱ ነገር ኣብቲ ናይ እስልምና ነገር የለን። ብዙሕ ሰብ እስልምና ብጌጋ ዝርድኦ፣ ፈላልዩ ይሪኦ። እስልምና ግን ኩሉ ነገር እዩ። እስቲቃማ ዘድልዮ ኣብ ኩሉ ነገር ማለት እዩ። ኣብ ኩሉ ነገር፣ ኣብ ሓዳርካ፣ ኣብ ስራሕካ፣ ኣብ ሕብረተሰብ፣ ኣብ ዱካንካ፣ ኣብ ቢዝነስካ፣ ኣብ ኩሉ ነገር። እስልምና ኣብ ኩሉ ነገር እዩ ዝኣቱ። እቲ እስቲቃማ፣ እቲ ረቢ ፍርሓት፣ እቲ ተቕዋ ናይ ረቢ ዘድልዮ ኣብ ኩሉ ነገር እዩ። ስለዚ ንዕኡ ንክንገብር ከዓ ረቢ ልዓለሚን ከብቅዐና ከሎ ማለት እዩ። ብጣዕሚ እዩ ቅሳ ናሃቶም ብጣዕሚ እዩ ደስ ዝብለካ። ረቢ ልዓለሚን ውረዱ ምስ በለ ማለት እዩ። እንታይ ኢሉ ማለት እዩ? ቁልና ህቢጡ ሚንሃ ጀሚዓን። በኣር ካላስ ውረዱ። ሸያጢኖም፣ ኣደምን ሓዋእን ውረዱ ተባሂልና ማለት እዩ። ፈኢማ ያእትየነኩም ሚኒ ሁዳ። እምበኣርከስ ውረዱ እሞ ንኢ ኣነ ክልእኸልኩም እየ እሞ ንስኻትኩም ካብቲ ናተይ መንገዲ ብርሃን እንድሕር መፂእኩም፣ ፈኢማ ያእትየነኩም ሚኒ ሁዳ ማለት መምርሒ ማለት እዩ። ስለዚ ምስ መፀእኩም ፈመን ተቢዐ ሁዳይ፣ እቲ ናተይ መምርሒ ተቐቢሉ እንድሕር ዝኸይድ ኮይኑ ፈላ ኸውፉን ዓለይህም ወላ ሁም ያሕዘኑን። ምንም ዘፍርሕ የብሎምን። ኣብዚ ዓለም መፂኦም እንድሕር በቲ ትኽክል መንገዲ ረቢ ዝበሎም ዝኸዱ እንድሕር ኮይኖም ሓንቲ ደፍርሕ የብሎምን። ኣብዚ ህይወት እዚ ነቢሮም፣ ምክንያቱ ይፈልጥዮም ዘለኣለማዊ ከም ዘይኮነ። ንሕና ንዓለም ነዚኣ ዓለም ኣይኮናን ክንነብር ተኣዚዝና። ንሕና እዚኣ መተሓላለፊት ናብቲ ቀንዲ ህይወትና እያ። እዚኣ መሳልል እያ። እዚኣ ድልድል እያ። ካብ ሓደ ቦታ ናብ ሓደ ቦታ ተብፅሐካ። ከምዚ ኣብ መንጎ ባሕርን፣ እንታይ ሽሙ፣ እንታይ ዝበሃል መሬትን ድልድል ምሽ ይሰርሑ ትሓልፈሉ ከም እያ። እዚኣ ህይወት እዚኣ ነታ ናይ ቀንዲ ህይወትና ትፅበየና ዘላ ንዕኡ መሳገሪት እያ ማለት እዩ። ስለዚ ኣብዚኣ ዝሰራሕናያ ኣብኡ ሓሊፋ ስለ ዝፀንሐና እንታይ ኢሉና ማለት እዩ? ፈመን ተቢዐ ሁዳያ ፈላ ኸውፉን ዓለይህም ወላ ሁም ያሕዘኑን። እዚ ጋራንቲ ኢሉ ረቢ ልዓለሚን። እንድሕር ኣነ ዝለኣኩልኩም በቲ ትኽክል ትኸዱ እንድሕር ኮንኩም ኣይ ዘፍርሕ የብልኩምን፣ ዘሕዝን፣ ወላ ኸውፉን ዓለይህም ወላ ሁም ያሕዘኑን። ዘፍርሕ ነገር የብሎምን፣ ዝሓዝንዎ ነገር የብሎምን። ወላ እኳ ኣብዚ ዓለም ተተበደሉ፣ ምክንያቱ ረቢ ልዓለሚን የቐምጠልካ እዩ። ሰብ ይበድለካ ኣይትበድሎ፣ ግን ኣብ ኣኼራ ሓሊፉ ክፀንሐካ እዩ። ፀርፊ ድዩ፣ ሕማቕ ሹም ድዩ፣ ዝኾነ ይኹን፣ ዝኾነ ይኹን ቀሊል ነገር ጌርና ንሪኦ ዘለና ኣብ እንዳ ረቢ ቀሊል ነገር ኣይኮነን። ስለዚ ብከምዚ መልክዕ أمر الله ملكين أن يخرج آدم وحواء من جواره فنزع جبريل التاج عن رأسه. وحل ميكائيل الإكليل عن جبينه وتعلق به غصن شجرة، فظن آدم أنه قد عوجل بالعقوبة فنكس رأسه ويقول: العفو، العفو. فقال الله سبحانه: فرارا مني يا آدم؟ قال: بل حياء منك سيدي. يقول الأوزاعي: مكث آدم في الجنة 100 عام، وفي رواية 60 عام، وبكى على الجنة 70 عاما، وعلى خطيئته 70 عاما، وعلى ولده حين قتل 40 عاما. ስብሓንላህ። ድሕሪኡ በቃ ካብ ጀና፣ ምክንያቱ ዘውዲ ነይርዎ እዩ ኣብ ርእሱ። እቶም መላኢካ እቲ ዘውዲ ካብ ርእሱ መፂኦም ወሲዶሞ፣ ጅብሪል ማለት እዩ፣ ካብ ርእሱ ውሪድዎ። ሚካኤል ከዓ እቲ እክሊል ናሃቱ ካብቲ ግንባሩ ዝነበረ ልዒልዎ። وتعلق به غصن شجرة፣ ከምዚ ኦም ኣብቲ ነብሱ ምስ ተረፈ፣ እዚ ቆፅሊ ምስ ተረፈ ናይቲ ኦም ማለት እዩ። እንታይ መሲልዎ? በቃ ኸላስ ሕጂ ረቢ ክቐፅዖ መሲልዎ ማለት እዩ። መቕፃዕቲ ክወርዶ መሲልዎ። ድሕሪኡ ርእሱ ኣድኒኑ ማለት እዩ። ኣድኒኑ፣ ኣደም ዓለይሂ ሰላም ኣድኒኑ። ድሕሪኡ ረብል ዓለሚን እንታይ ኢሉ? العفو، العفو ማለት ኣይተሓዘለይ፣ ይቕረ ይቕረ ኢሉ ማለት እዩ። ድሕሪኡ ረቢ እንታይ ኢልዎ? ካባይ ዲኻ ትሃድም ዘለኻ ኢልዎ። ኖ ኖ፣ ካባኻ ኣይኮንኩን ዝሃድም ዘለኹ፣ ግን ሓያ ሒዙኒ፣ በቃ ሓፊረ ማለት እዩ። ሓኒኸ ይበሃል። ሓያ ማለት ሓደ ሰብ ሓያ ክህልዎ እንከሎ ረቢ ፈራሕ ተኮይኑ እዩ ሓያ ዘለዎ። ኩሉ ሰብ ሓያ ዘይብሉ ሰብ ግን ሓይኡ ተቐንጠጠ ግን ኢማን የብሉን። መብዛሕትኡ ግዜ ሓይኡ ዝተቐንጠጠ ሰብ ተሪኢኹሞ ኣብ ኩሉ ነገራቱ ቅንጥጥ ዝበለ ተኮይኑ ረቢ ኣይፈርሕን እዩ። ወላ ረቢ ይፈርሕ እንተኢሉ ማለት እዩ። قال: بل حياء منك سيدي ኢሉ ማለት እዩ። ድሕሪኡ ኣውዛዒ ዝበሃል እንታይ ኢሉና? ኣደም ኣብ ጀና 100 ዓመት ተቐሚጡ ምስ ሓዋእ ማለት እዩ። ኣብ ካልእ ሪዋ ከዓ 60 ዓመት ይበሃል። ድሕሪኡ ጀና ብምውፅኡ በኺዩ፣ ዳርጋ 70 ዓመት በኺዩ። እንደገና በቲ ጌጋ ዝገበሮ ከዓ 70 ዓመት በኺዩ። እንደገና ወዱ ምስ ተቐተለ ከዓ፣ ምሽ ቃቢልን ሃቢልን፣ ቃቢል ቀቲልዎ ንሃቢል፣ ንወዱ ዝተቐተለ ከዓ 40 ዓመት በኺዩ ይብለና ማለት እዩ። ኦኬ፣ ቅድሚ ናብ ቅሰት ቃቢል ቅድሚ ምእታውና ኣበይ ቦታ ከም ዝወረዱ ይነግረና ማለት እዩ። مكان هبوط آدم عليه السلام፣ ኣበይ ቦታ እዮም ከወሪዶም እንድሕር ኢልና፣ أهبط آدم بالصفا وحواء بالمروة. إن الله حين أهبط آدم من الجنة إلى الأرض علمه صفة كل شيء وزوده ومن ثمار الجنة، وقد أهبط آدم وحواء عريانين جميعا إلا من ورق الجنة الذي يداري العورة، فأصابه الحر حتى قعد يبكي ويقول لها: يا حواء قد أذاني الحر. فجاء جبريل بقطن وأمر حواء أن تغزل وعلمهما، وأمر آدم بالخياطة وعلمه النسيج الخياطة، فتلقى آدم من ربه كلمات فتاب عليه إنه هو التواب الرحيم. ሕጂ እቲ ቦታ ዝወረድሉ ማለት እዮም፣ ኣብ ሰፋ ወልመርዋ ዝበሃል ኣብ መካ ማለት እዩ። ኣብ ሰፋ ኣደም ወሪዱ፣ ኣብቲ መርዋ ትበሃል ቦታ ከዓኒ ሓዋእ ወሪዳ ማለት እዩ፣ ሂዋን ኣብኡ ወሪዳ ማለት እዩ። ድሕሪኡ ጥርሖም እዮም ወሪዶም። ንሓዋእ እንታይ ኣምሂርዋ ማለት እዩ? ጡጥ ሂብዋ ጅብሪል ንክትመሃር፣ እንታይ ሽሙ ጀሚራ ማለት እዩ። ከምዚ ገዝል፣ ገዝል ማለት ከምዚ ኣዴታትና ዝፈትልኦ ዝነበራ ማለት እየን። ከምኡ ተማሂራ ማለት እዩ፣ ኣምሂርዋ። ንኣደም ከዓኒ ምስፋይ ኣምሂርዎ። ረብል ዓለሚን ብከምዚ ኣውሪድዎ ማለት። فمن هذه الكلمات፣ ሓደ ካብቲ ቃላት ዘምሃሮ ድማ እንታይ ኢሉ? قوله ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين፣ ከምዚ ዓንቶ ዝበልናዮ ማለት እዩ። قال آدم: أرأيت يا رب إذا ثبت ورجعت أعائدي إلى الجنة؟ قال: نعم، فذلك. فتلقى آدم من ربه كلمات فتاب عليه إنه هو التواب الرحيم. ሓቲቱ ማለት እዩ። ኣነሲ ዳሕራይስ ናብ ጀና ክትመልሰኒ ዲኻ፣ ክትመልሰና ዲኻ ኢሉ ሓቲቱ ማለት እዩ። እወ ኢሉ ረብል ዓለሚን። ስለዚ እቲ ቃላት ዱዓ ዝገብረሉ ተዛሪቡ ማለት እዩ። ومن هذه الكلمات፣ ካብቲ ቃላት ዝመሃሮ ረቢ ድማ እንታይ ኢሉ? اللهم لا إله إلا أنت سبحانك وبحمدك رب إني ظلمت نفسي فاغفر لي إنك خير الغافرين. اللهم لا إله إلا أنت سبحانك وبحمدك رب إني ظلمت نفسي فاغفر لي إنك خير الغافرين. اللهم لا إله إلا أنت سبحانك وبحمدك رب إني ظلمت نفسي فتب علي إنك أنت التواب الرحيم. እዚ ዱዓ ማለት እዩ። ተፈላለየ ዓይነት ጸሎት ዝገብሮ ዝነበረ ኣደም ዝመሃሮ፣ ንሕና እውን ንገብሮ ማለት እዩ። ረሱል ሰለላሁ ዐለይሂ ወሰለም ምሂሩና ማለት እዩ። ኣደም ክፍጠር እንከሎ ድማ إن الله خلق آدم من تراب ثم جعله طينا ثم تركه حتى كان حمأ مسنونا، خلقه وصوره ثم تركه حتى إذا صلصالا كالفخار كان إبليس يمر فيقول: لقد خلقت لأمر عظيم، ثم نفخ الله فيه من روحه فكان أول ما جرى فيه الروح ببصره وخياشيمه أي أنفه فعطس فلقاه الله رحمتي. ሕጂ ከምተ ዝበልናዮ ማለት እዩ፣ መጀመርታ ካብ ሓመድ፣ ድሕሪኡ ጭቃ ኮይኑ፣ ድሕሪኡ ከምዚ ዕትሮ ኮይኑ ማለት እዩ። ረብል ዓለሚን ኸሊቕዎ፣ ሩሕ ሂብዎ። ድሓር መጀመርታ ሩሕ ምስ ኣተወ ዕጥሰ ኢሉ ማለት እዩ። ዕጥሰ ምስ በለ ኣልሓምዱሊላህ ኢሉ፣ የርሐመከላህ ኢልዎ ረብል ዓለሚን። فقال له يرحمك ربك، ثم قال يا آدم اذهب إلى هؤلاء النفر من الملائكة فسلم عليهم فانظر ماذا يقولون. ድሕሪኡ ረብል ዓለሚን ኪድ ናብቶም መላኢካ እስከ ኪድ ሰላም በሎም፣ እንታይ ይብሉኻ ይብሎ። فجاء فسلم عليهم فقالوا وعليك السلام ورحمة الله وبركاته. فقال يا آدم هذه تحيتك وتحية ذريتك. እዚ ሰላም ዝበሃላ፣ እዚ ሰላም ዓለይኩም ወረሕመቱላህ፣ እዚ ንዓኻን ንዘርእኻን ብምሉኡ ሰላም ኣባህላ ኢሉ ተነጊሩ ማለት እዩ። قال يا ربي وما ذريتي، እንታይ ዘርእኻ ኢልዎ ማለት እዩ። እንታይ እዩ ዘርእይ ዳ ኢሉ ማለት እዩ። መን እዮም ዘርእይ ዳ? قال اخترت يا آدم، اختر يا آدم، قال أختار يمين ربي، وكلنا يرى ربي يمين، فبسطه كفه فإذا من هو كائن من ذريته في كف الرحمن، فإذا رجال منهم أفواههم النور، وإذا رجل يعجب آدم نوره، قال يا ربي من هذا؟ قال ابنك داود. قال يا ربي فكم جعلت له من العمر؟ قال جعلت له 60. قال يا ربي فأتم له من عمري حتى يكون من العمر 100 سنة، ففعل الله ذلك وأشهد على ذلك. فلما نفد عمر آدم بعث الله ملك الموت، فقال آدم أولم يبق في عمرك 40 سنة؟ قال له الملك أولم تعطيها ابنك داود؟ فجحد آدم، فجحدت ذريته ونسي فنسيت ذريته. ኣብዚ ኸዓ ረቢ ናትካ ዘርኢ ምስ በሎ፣ መን እዮም ደኣ ናትካ ዘርኢ፣ ናተይ ዘርኢ ምስ በሎ ይነግሮ፣ የርእዮ ማለት እዩ። ሕጂ ናብ የማኑ ምስ ረኣየ፣ እዚ ደኣ መን እዩ ተበሎ፣ እዚ ዳውድ እዩ ይበሃል። ዳውድ ማለት ሓደ ካብቶም ኣንብያታት እምበኣር፣ እዚኦም ካብ ደቅኻ ሓደ ይብሎ። እምበኣር ክንደይ ዕድሚኡ ምስ በሎ፣ እሱ 60 ዓመት ይብሎ። እሞ 40 ዓመት ካብ ናተይ ዕድመ ሃቦ እሞ 100 ዓመት ይኹን ይብሎ ማለት እዩ። ስለዚ 100 ዓመት ንኽነብር ንዳውድ ካብቲ ዕድመ ናይ ኣደም ተዋሂቡ። ሕጂ ኣደም ነቢሩ ማለት እዩ። ዕድሚኡ ምስ ወደአ ክትመውት ኢኻ ምስ ተባህለ፣ ዋእ፣ ኣለኒ ምሽ ጋና 40 ዓመት ኢሉ ማለት እዩ። ዋእ፣ ምሽ ንስኻ ሂብካዮ ንወድኻ ንኣደም ተባሂሉ። ሕጂ ክሒዱ ማለት እዩ። ኣደም ክሒዱ፣ እቲ ምኽሓድ ኣቦና ኣደም ክሒዱ፣ ንሕና ክሓድቲ ኮይንና ማለት እዩ። ረሲዕዎ፣ ምኽንያቱ ረሲዕዎ፣ ንወዱ ሃቡለይ ከም ዝበለስ ረሲዕዎ። ስለዚ እቲ ምርሳዕ እውን እሱ ረሲዑ፣ ንሕና እውን ረሳዕቲ ኮይንና ማለት እዩ። ስለዚ ብኸምዚ እዩ እቲ ናሃቶም ታሪክ ናይ ክልቲኦም ማለት እዩ። ድሕሪኡ ናይ መን ክመጽእ እዩ ታሪክ? ናይ ቃቢልን ናይ ሃቢልን፣ ናይ ቃኤልን ሃቤልን እዩ ዝበሃል ኣብቲ ካልእ፣ ኣብቲ ናይ ኣህለል ኪታብ፣ ኣብ እንታይ ሽሙ? ኣብ እንጂል። ንሕና ከዓ ቃቢል ሃቢል ንብሎ፣ ያው ሓደ ይመሳሰሉ። ቃኢልን ሃቢልን እዮም መስለን ዝብልዎ፣ ንሕና ከዓ ቃቢል ሃቢል ንብሎ ማለት ኢና። ስለዚ ብዛዕባ እዚኦም ከዓ ኣብ ዝመጽእ ዘሎ ክፋል ክንቅጽል ኢና። ኣብዚ ጠጠው ክነብል ኢና። ተስፋ ገብር ጽቡቕ ነይሩ ክኸውን። ኣላህ ሙስተዓን፣ ኣላህ ሙስተዓን። እንታይ ክንብል ኮይንና? ኦኬ፣ ዓላ ኣየቲ ሓል ከምኡ ክንገብር ኢና። ኣብዚ ጠጠው ክነብል ኢና። ባረከላሁ ፊኩም። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.